ኣብዚ ቪድዮ ዓይነታት ሞያታት ኣብ ውሽጢ 15 ክሳብ 20 ዓመት ሰብ ክሰርሖ ዘይክእል ወይ ከዓ ብዓይነት ሮቦታት ክትካእ ዝኾነ ዓይነታት ሞያታት ኢና ክንሪዮ። ስለምንታይ እዩ ኣገዳሲ ብዛዕባ ኮምፒተራት ምፍላጥ? እቶም ሮቦት ክብምንታይ እዮም ዝሰርሑን? እቶም ቀንዲ ሞያታት ኣብ ቀረባ ግዜ ክጠፍኡ ዝኾኑ ሞያታትን እቲ ናቱ ፍታሕ ከ እንታይ ክኸውን ኣሕፅር ኣቢልና ክንሪአ ኢና። ከምዚ ኣብዚ ቪድዮ ትርእይዎ ዘለኹም ኣብ ሓደ ናይ ቪያክል ኢንዱስትሪ ወይ ከዓ ማኪና ዝሰርሑ ኢንዱስትሪ እቲ ነተን ማካይን ዝሰርሕ ሮቦት ጥራይ ዝኾነ ሰብ ኣይረኣየን ዘሎ። ዝበዝሐ ክፋል ናይ ማካይን ወይ ከዓ ትካል እዘን ኢንዱስትሪ ናይ ማኪና ዝሰርሓ ዝበዝሐ ክፋል ብማኪና ብሮቦት እዩ ትስራሕ ማለት እዩ። እቲ ናይተን ማካይን ኣካላት ሮቦት እዮም ድገጥምዎ። ሕብሪ ክልከያ ከልዋ ሮቦት እዮም ድለኺዎ። ብዙሕ ብዙሕ ነገራት ሮቦት ይገብኦ ማለት እዩ። እዞም ሮቦት ብከመይ ኮንትሮል ኮይኖም እንድሕር ክንሪኦ ኮይና ሓደ ሰብ ኣብ ኮምፒተር ኮይኑ ነዞም ሮቦት ኮንትሮል ዝገብሮም ማለት እዩ። እዞም ሮቦት ፕሮግራም ተፃሒፉሎም እዩ። እንታይ ስርሖም ምዃኑ ይፈልጡ እዮም። እቲ ፕሮግራም ዝፅሕፍ ድማ ሓደ ሰብ ፕሮግራመር ወይ ከዓ ብዛዕባ ፕሮግራም ኣፍልጦ ዘለዎ ነቶም ሮቦት ከመይ ከመይ ከም ዝሰርሑ እንታይ እንታይ ክንቀሳቀሱ ከም ዘለዎምን ነቶም ናቶም ሰንሰራትን ኣሳሲሩ ፕሮግራም ዝፅሕፈሎም እሞ ናይ ግድን ግን ዝቆፃፀሮም ሰባት ከዓ ኣሎ ማለት እዩ። ዝኾነ ጌጋ ነገር ንከየጋጥም ማለት እዩ። ካልኣይ ብዛ ጎኑ ትሪእዋ ዘለኹም ንእሽተይ ሚኒባስ ትመስል። ንእሽተይ ሚኒባስ ብዘይሰብ ትዝወር እያ ማለት እዩ። ባዕላ ትኸይድ ሚኒባስ እያ። እሳ ከዓ ልክዕ ከምቲ ፕሮግራም ተፃሒፍላ ሰብ እንድሕር መፅኡ ጠጠውቱ ብሰብ ክትሃርም ዘይትኽእል ወይ ከዓ ሓደጋ ክጋጥም ከምዘይክእል ኮይና ተሰሪሓ ማለት እዩ። ንኣብነት ንዓ ጠጠው ከብላ ዝኽእል ነገራት ርሕቀቱ ኣብ ርሕቅ ከሎ ገሚታ ካሜራ ወይ ከዓ ሰንሰር ኣለዋ ኣብቲ ቅድሚት እንታይ ከም ዘሎ ቅድሚታ ትፈልጥ። እንድሕር ዝኾነ ነገር ንዓ ዝኽልክል ኣብ ቅድሚት ኣሎ ጠጠው ኢላ ነቲ ፀገም ክሳብ ዘእለ ትፅበ ማለት እዩ። ሕጂ ድሮ እኳ እዛ ማኪና ኣነ እውን ሓደ ግዜ ተዘዊረላ ነረ ወይ ከዓ ተዛዊረ ነረ በኣ ኣብ ከተማ ፍራንክፈርት ብጀርመን ኣላ ሓንቲ ንህዝቢ ድማ ክፍቲ ብናፃ ንምርኢት ተባሂላ ኣብኡ ተሰሪሓላ ፍሉይ ቦታ ኣለዋ። ኣብኡ ምስኣ ምስታ ማኪና ኣውቲስታ ዘይብላ ማኪና ምስኣ ክትዛወር ትኽእል ኢካ ብናፃ ንክትፍትና ማለት እዩ። ከመይ ከም ዘሎ ድሮ እኳ ኣብ መስርሕ ውዒሉ ማለት እዩ፣ ንፈተና ተባሂሉ ማለት እዩ። ብድሕሪኡ ክዛረበሉ መፅእ ዘለኹ ብዛዕባ ትራክ ወይ ከዓ እዘን ዓበይቲ ማካይን ናይ ፅዕነት ብጀርመን ኤልካቪ፣ ብዛዕባ ኤልካቪ እዩ። ኤልካቪ ሰብ ምዝዋር ክሳብ ሕጂ ብሰብ እየን ክዝወራ ፀኒሐን፣ ሕጂ ግን ሰብ ብዘይሰብ ዝኸዳ ኤልካቪ ተሰሪሐን ኣለዋ ማለት እዩ። እዘን ብዘይሰብ ዝኸዳ ኤልካቪ ዳርጋ ካብ ዝስርሓ ዓመታት ኣቁፂረን እየን። ኣብዚ ውሽጢ ዝሓለፈ 5 ዓመት ተሰሪሐን ነይረን ኣብ ፈተና ውዕላ ነይረን። እቲ ፀገም እንታይ እዩ ኮይኑ ስራ ሕጂ ዘየእተውዎ ናብ መዓላ ደ ውዓልዎ እንተኮይኑ ግን ንዕን ዝኸውን ፅርግያ ድሓር ከዓ እቶም ማኪና ዝዝውሩ ዝነበሩ ንዕም ከዓ ከመይ ገይሮም ኣብ ካልእ ስራሕ ክእትውዎም ወይ ከዓ ከመይ ገይሮም ክምህርዎም ነተን ኤልካቪ ኮንትሮል ከም ዝገብርዎን ወይ ከዓ ብኮምፒተር ከም ዝቆፃፀርዎን ኣብ ኮምታት ናይ ምቕያር ሞያታት ገለ ክግበር ስለ ዘለዎ ብከምኡ እዩ ስጋዕ ሕዚ ጠጠው ኢሉ ዘሎ ማለት እዩ። ኣብ ውሽጢ 15 ዓመት ከም ግምተይ ካብ 15 ክሳብ 20 ዓመት ዘሎ ግን እዘን ዓበይቲ ትራክስ ወይ ከዓ ኤልካቪ ብዘይ ሰብ ክዝወራ እየን። ኤልካቪ ዝውር ሰብ ከዓ ኣይክድልን እዩ ማለት እዩ። ብድሕሪኡ ናይ ኣየርፕላን ማለት እዩ። ኣየርፕላን ዋላ ሕጂ ብዘይ ዳርጋ ብዘይ ሰብን ድዝወራ ዝክበሃል ከሎ ፓይሎት ኣሎ። እቲ ፓይሎት ኣለው ኣብ ውሽጢ ኮፍ ኢሉ ግን መብዛሕትኦም ፓይሎት ክዝውሩ ከለው ኣውቶ ፓይሎት ዝበሃል ኣሎ። ናተን ፋንክሽን ኣውቶ ፓይሎት ትገብራ እታ ኤርፕላን ባዕላ ትኸይድ ማለት እዩ። ንስኻ ከዓ ትቆፃፀር ጥራይ ኮፍ ኢልካ ክትዓልብ ከላ ከዓ ትሕግዝ ማለት እዩ። ከምኡ ጥራይ እትስራሕ ደሎ እምበር ብዘይ መብዛሕትን ብዘይ እቲ ኣውቲስታት ዝገብሩ እቲ ፓይሎት ዝገብሩ ቁፅፅር ብጣዕሚ ውሑድ እዩ ማለት እዩ። እዚ ከዓ ኣብ ቀረባ ግዜ ወይ ኣብ ሓፂር ግዜ ኣየራት ብዘይ ፓይሎት ክኽዳ ከም ዝኽእላ ማለት እዩ። ብድሕሪኡ እዚኦም ከምዚ ንሪኦም ዘለና ዓይነታት ክልተ ሮቦት ናይ ደፅርዩ ተባሂሉ እዮም ዝስርሑ። ገዛ ደፅርዩ ወይ ከዓ መሬት ደፅርዩ ማለት እዮም።
እዚኦም ከዓ ፕሮግራም ተፃሒፍሎም ልክዕ ምንቅስቃሳት ክኸይድ ከሎ ከይተጋጭዉ ኣብ ቅድሚኦም ደሎ ዘፀጉሞም ነገር ፈሊጦም ጠጠው ድብሉ ወይ ከዓ ነቲ ፀገም ተኣልዮሞ ዝሕለፉ ዓይነታት ሮቦታት እዮም። እታ ታሕተወይቲ ከባብ ሮቦት ዘላ ኣብ ዝኾነ ቦታ ከይድኩም ናይ ኤሌክትሪክ ትሸጡ ከይድኩም ክትርእዋ ትኽእሉ ኢኹም። ተሰሪሓስ ኣብ መዓላ ትውዕል ማለት እዩ። ኣብ ገዛኻ ተቐምጣ ባዕላ ድማ እንዳክወለለት ገዛኻ ተፅርዮ ማለት እዩ። ብዘይ ሓጋዚ ወይ ብባዕላ በትናታ ፕሮግራም ተፃሒፍሉ ዘሎ ከይተጋጨወት እንዳክወለለት ገዛ ሙሉእ ተፅርዮ ማለት እዩ። ብድሕሪኡ ኣብዘን ናይ ሊፍተር ኢና ክንመፅእ። ዘን ሊፍተር መብዛሕትኡ ኣብ ስቶርን ዝሰርሓ ወይ ከዓ ላጋ ብጀርመን ኣብ ላጋ ትሰርሓ እየን። ከምዚ ትርእይዎን ዘለኹም ድማ ነገራት ሰሪዐን ከቐምጣ ኽእላ ወይ ከዓ ከቢድ ነገራት ብውሽጣኣትን ሓፋ ኣቢለን ካብ ሓደ ቦታ ናብ ሓደ ቦታ ከባፃፅሓ ዝኽእላ ዓይነታት ሊፍተር እየን ማለት እዩ። ከምኡውን ጋብል ሽታብላር ዝበሃል ኣብ ጀርመን ወይ ከዓ ብእንግሊሽ ፎርክ ሊፍተር ክሳብ ሕጂ ብሰብ ዝወራ ኣለዋ። ከምዚ ናይ ፋርኬታ ዓይነት ብቐድሚት ወፃኢ ዘለውን ሓፍ ንኽብላ ንብረት ወይ ከዓ ዝኾነ ዓይነት ፓለት ሓፍ ንኽብላ ዝተሰርሓ ማለት እዩ። እዚአን ከዓ ካብተን ብጣዕሚ ኣብ ቀረባ ግዜ ብጣዕሚ ብሓፂር ግዜ ብሮቦት ክትከኣ ዝኾነ ማለት እዩ ፎርክ ሊፍተር ማለት እዩ። እቲ ኣብ ውሽጢ ስቶር ኮይኑ ድማ ነገራት የባፅሓ ከበድቲ ነገራት ይሰርዓ እዚ ከዓ ትሰርሐን ማለት እዩ። እዚአን ብሮቦት ተተኪአን ከዓ እቲ ዘዋራይ ዝበሃል ዘሎ ኣይከድልን እዩ ማለት እዩ። መብዛሕትአን ትካላት ብሮቦት ዝሰርሐን ክገብራ፣ ምክንያቱ እቲ ሮቦት ቻርጅ ገይረን ብሕሱር ክንቀሳቀስ ትኽእል እዩ። ክንዲቲ ናይ ሰብ ዋጋ ስለ ክኽፈል ዘይክእል ወይ ከዓ ብጣዕሚ ብውሕድ ዋጋ ክተስርሑ ስለ ትኽእል ነቲ ነገራት ማለት እዩ። እዚኣ እውን ሶርቲንግ ሮቦት ከምዚ ንሪኦ ዘለና ጥርሙዝ ሒዙ ናብ ባኮታት ዝሰርዓሉ እዚ ድማ ከምኡ ሓደ ኣብ ስቶር ክቅየር ዝኾነ ናይ ሮቦት ማለት እዩ። ኣብ ዝኾነ ስቶር እንዳሕሪኢኹም ከምዚ ክሳብ ሕጂ ሰብ እዩ ትሰርዓሉ ኣሎ። ከምዚታት ዝኾነ ዝስራዕ ንብረት ወይ ከዓ ኣብ ፕሮዳክሽን ዎርክ ይበሃል ዝኾነ ነገር ክፈሪ ከሎ ሲ ብሰባት ተሰሪዑ ዝኸይድ ኣብ ቀረባ ግዜ ግን ብሮቦት ክትከኣ ከም ዝኾነ እዩ ማለት እዩ። እዚ ከዓ ካልእ ብጣዕሚ ንዓይ ዋላ ዘደነቐትን ወይ ከዓ ፅቡቕ ዓይነት ምዕባለ ዝብለ ማለት እዩ ዘን ናይ ድሮነ። ከምዚ ትርእይዎን ዘለኹም ድማ ዘን ድሮነ ንኣብነት ፓኬት ካብ ገዛ ናብ ገዛ ኣባፃፅሓ ዚ ደሊቨሪ ወይ ከዓ ሊፈሩ ዝበሃል ኣብ ሓፂር ግዜ ጠጠው ክብል ምኳን ማለት እዩ። ድሕሪ ዝኾነ ነገር ጌርካስ ኣብ ሓፂር ግዜ ንብረት ዝኣዘዝካይ ኣብ ሓፂር ግዜ ክመፀ ክኽእል ብጣዕሚ ፅቡቕ ነገር እዩ። ምክንያቱ እዚአን ብላዕሊ ስለዝነፊረን ስለዝኽዳ ጠጠው ተብለን ማኪና የለን ኣብ መገዲ ክጠፋ ኣይክእላን እዩ ተኺለን ኣብ ገዛ ከምፃልካ ዝኣዘዝከዮ ነገር ኣብ ሓፂር ግዜ ንክመፀካ ድማ ይሕግዛ ማለት እዩ። ኣብ መወዳእታ ድማ ብዛዕባ ባንኪ ኢና ክንሪኦ። ባንኪ ብዙሕ ነገር ዲጂታል ዝቕይር ኣሎ ማለት ኦንላይን ባንኪንግ ባንክ እንድሕር ኣለካ ንኣብነት ኣብ ኤሮፓ ተለኹም ወይ ኣብ ኣሜሪካ ኣብዚ ምዕራባዊ ሃገራት ኣብ እቲ ባንክኻ ኣብ ሞባይል ክኾንካ ክትቋፃፀሮ ትኽእል ኢኻ፣ ብሞባይል ክትከፍል ትኽእል ኢኻ። ናብቲ ባንኪ ከድካ ገንዘብ ምውፃእ ኣየድልየካን እዩ ኣብ መብዛሕትኡ ግዜ። ስለኸምኡ ድማ ብዙሓት ባንክታት እቲ ባንክአን ይዓፅዎ ኣለዋ ወይ ከዓ ይውሕዱ ኣለዋ። እዚ ከዓ እንታይ ሳዕቤን ኣለዎ እንድሕር ሓንቲ ባንክ ተዓፅ ኣብቲ ባንክ ዝነበሩ ሰባት ስራሕ ይብሎም ማለት እዩ። ንዚ ኩሉ ነገር ንክመፅእ ግን ቅድም ኣብቲ ናይ ፖለቲክ ዝበሃል ናይ ሓደ ሃገር ክዝረበሉ ኣለዎ። ምክንያቱ ብዙሓት ሰባት ንኣብነት ኣብዚ ናይ ፎርክ ሊፍተር ወይ ከዓ ኣብ ጋብልሽታብራ ብዙሓት ሰባት ዝሰርሑ ኣለዉ። እንድሕር ዘን ማሽን ክፈቅድዎ እንተኮይኑ ዘይተሰርሓ ኮይነን ኣይኮናን ዘን ማሽን እዚአን ወይከዓ ዘን ሮቦት እዚአን ሰሪሖም መን እዮም ግን በቲ መንግስቲ ፍቁዳት ክኾን ኣለዎ። ምክንያቱ ክንደይ ሰባት እዮም ኣብ ሓደ ሃገር ዘን ፎርክ ሊፍተር ወይ ከዓ ጋብልሽታብለር እንዳሰርሑ ዝናበሩ እንድሕር እዚአን ብሮቦት ተኪኦም እዞም ብምልኦም ሰባት ከምዚ ዓይነት ሞያ ዘለዎም ስራሕ ስለ ዘይብሎም እዚ ከዓ ካብቲ ሓደ ጠጠዋ ቢልዎ ደሎ ነቲ
ጉዳይ ማለት ነው። እዚ ሁሉ ሕጂ ድሕሰበል ደሎ እቲ ሓፈሻዊ እቲ ናይ መዓልታዊ ሰዓታት ስራሕ ናይ ሓደ ሰብ ኣጉዲልካ ንምሕፃር ማለት እዩ። ነቲ ሰብ ካዓ ብዙሕ ናፃ ግዜ ንምህላው እቲ ፃዕሪ፣ ምክንያቱ እቲ ሰብ ዝሰርሖ ዝነበረ ብሮቦት እንድሕር ተተኪኡ እቲ መዓልታዊ 8 ሰዓት ክትሰርሖ ድግበአካ፣ ንኣብነት ሓደ ሰብ 6 ሰዓት እንድሕር ገይሮሞ ዝተረፈ ድማ ፍሪ ኣለዎ ማለት 6 ሰዓት እንደሰራሕካ ግን ከምቲ ናይ 8 ሰዓት ትክፈሉ ትገንዘብካ ብኩሉ ናብረኻ ክኸውን ንዓኻ ድማ ብዙሕ ግዜ ንስድራኻ ግዜ ንክትሕልፍ ዝዕድል እዩ ዝሕሰብ ደሎት ነገር። ነዚ ፕሮሰስ እዚ ንክካየድ ግን ካብ 15 ክሳብ 20 ዓመታት ክወስድ ይኽእል እዩ ንገለገለ ንቁሩብ ለውጥታት ማለት እዩ። ሕጂ ኣብ ውሽጢ 15 ክሳብ 20 ዓመት ኩሉ ክልወጥ ማለት ኣይኮነን፣ ግን ኣነ ኻብ ከምቲ ግምተ እዩ ዘሎ እዚ ጋብልሽታብላር ክልወጥ ኸውን እዩ። እዘን ናይ ትራክ ድራይቨር ወይከዓ ዓበይቲ መካይን ዝዝውሩ ክልወጥ ኸውን እዩ። እዘን ድሮነ ክድንጉያ ኾነ እየ ድብል፣ ምክንያቱ ብዙሕ ዓይነታት ቅጥዕታት ዝማልእ ኣለዉ ኣብ ላዕሊ ክዝወራት ኮይኖም ብጣዕሚ ብዙሓት ክኾነ እየን ከመይ ገይሮም ንዑ ናተን ሕጊ ከውፅለን ቁሩብ ግዜ ዝበልዕ ኮይኑ ይስምዐኒ። እቲ ካልእ እዚ ናይ ኣብ ላጋ ወይ ከዓ ኣብ ስቶር ኮይኑ ዝሰርሓ ንዑ እውን እቲ ሓደ ሒዝዎ ደሎ ጠጠወ ቢልዎ ደሎ እቶም ኣብኡ ዝሰርሑ ሰባት ንዖም ብዛዕባኦም ስለ ድሕሰብ እዩ። ስለኹም እዩ ድማ ብዛዕባ ኮምፒተር ኣፍልጦ ክህልወካ ብጣዕሚ ገዳሲ ስለዝኾነ ኮምፒተር ስራሕ ሲ መብዛሕትኡ ብኮምፒተር ኮንካ ይኸውን ማለት እዩ። ብከምኡ ስለዝኾነ ድማ ብዛዕባ ኮምፒተር ኣፍልጦ ክህልወካ ወይ ከዓ ቤዝ ንክህልወካ ብጣዕሚ ኣገዳሲ እዩ። ናይ ሎማዓንቲ ቪድዮ እዚኣ ኔራ ዘይተረድአኩም ወይ ከዓ ነቐፌታታት ተለኩም ኣብ ኮመንት ዝፀሓፍሎይ ብጣዕሚ ይሕጉሰኒ። ንዓይ ኣናፂ ዝኾነ ነቐፌታ ድሕር ኣለኩም። ኣብዚ መፅእ ዘሎ ቪድዮ ክሳብ ንራኸብ ሰናይ ቀናን።